ንኣብይ ኣሕመድ ንናይ ኢትዮጵያ መንግስቲ ሕቶ ክምልስ ዝኽእል ዓቕሚ እቶም ብርጌድ ንሓመዱ የብልናን። ጠጠው ክነብሎ ንኽእል ዓቕሚ የብልናን። Where shadows fall. Rise, embrace the mystery, and hear the call. ናይ ቀደም ሕቶኦም እዩ፣ ሕጂ ሕቶኦም እዩ፣ ብሕጂ እውን ክኸውን ዝኽእል ሕቶኦም እዩ። ብኸመይ ትምልሶ? እንታይ ትገብር? እንታይ ትብል? ዓቕሚ ትፈጥር፣ ውዳቤ ትፈጥር። ምስኦም ኣልያንስ ዲኻ ክትፈጥር፣ ውዳቤ ዲኻ ክትፈጥር፣ ጸቕጢ ዲኻ ክትፈጥር፣ ኣብ ከይዲ ኢኻ ትሪኦ። ኣብዚ የለ ኣለኹ ምባል ግን ትርጉም ዘለዎ ጉዳይ ኣይኮነን። እቶም ኣብ ጎድኒ ሰራዊትና፣ ሎሚ ምስ ሰራዊትና፣ ጽባሕ ምስ ሰራዊትና፣ ቀቢላ ሓፍተይ፣ እዚ ሓሶት እዩ፣ ድራማ እዩ። ንስኺ ልክዕ ከምዞም ደገፍቲ ዓይነት ዘረባ ግደፍዮ። እዞም ደገፍቲ ዘይኮነስ ዋላ እቶም ትማል በዓል ዘርእሰናይ ኣብ ትግራይ ዝነበረ ሰራዊት ኣብ ጎኒ ኣለና ዝብሉ ነበሩ ሰባት ድሕሪ ሞቱ፣ ድሕሪ መስዋእቱ፣ ድሕሪ ምጥፋኡ ክንደይ ሰራዊት ተሰዊኡ፣ ወለዱ ኸ ተነጊሮም ዶ? ሰበይቱ ኸ ተነጊራ ዶ? ኣቡኡን ኣዲኡን ተነጊሮም ዶ? ደቁ በይ ኣለዉ ኢሉ ዝሓትት ኣካል የለን። ንጥፍኣቱ ግን ኣብ ጎንኻ ኣለና ተባሂሉ ኣብዛ ስክሪን ተዘሪቡ እዩ። ዋላ ሓንቲ እዚ ድራማ እዩ። ኤርትራ ክትውረር ኢትዮጵያ እንድሕር ደኣ ባሕሪ ትብል ኣልያ ኮይና፣ ኣብ ጎኒ ዝብል ኣካል ተልዩ ኮይኑ፣ እቲ ባሕሪ ከይተወረረ ኣብ ባይታ ከይዱ እዩ ባሕሪ ክሕሉ ዘለዎ። ኣብዚ ኮይኑ ምዝራብ ጥቕራን ወረ እዩ። ዋላ ሓንቲ ትርጉም የብሉ። መሓሪ እንታይ ይገብር ኣሎ ስጋብ ሕጂ? ኣብ ጎኒ ሰራዊት እንተ ኢሉ ዘይከይድ። ቀቢላ እንታይ ትገብር ኣላ ስጋብ ሕጂ? እቲ ባሕሪ በቃ ኢሎም ክንወሮ ኢና እኮ ይብሉ ኣለዉ። በቃ ካብ ጎኒ ትብልሲ ከመይ እያ? እዚኣ እኳ ኢና ንሕና ዲፋይን ምግባር ስኢናያ ዘለና። ዲፋይን ዘይትግበር፣ ኣብ ባይታ ክትግበር ዘይትኽእል ሓሶት ዘረባ ንህልኽ ንዓና ኢልኩም እንተተዛረብኩም ትርጉም ዘለዎ ጉዳይ ኣይኮነን። ንሕና ኣይኮነን ምድርን ባሕርን ክንሕሉ ክንከላኸል ኣቦናን ኣዴናን ቤትናን ዑናናን ክንርኢ ንኽእል ሰባት ኣይኮንናን። ንሳ እያ እቲ ሓቂ። ጫሕማ ዓርከይ ግን ኣብ ጎኒ ህዝቢ ትግራይ ትብል ነርካ፣ ከይድካ ዲኻ ኣብቲ ውግእ? ኣነ? እወ። ቢኒ ዓርከይ። ሓንሳብ ደሓን፣ ሓንሳብ፣ ሓንሳብ። ኣብ ጎኒ ህዝቢ ትግራይ ክብል ከለኹ ንህዝቢ ትግራይ እንታይ ሓጊዘዮ ጽቡቅ ገይረ ዝፈልጥ ኣነ። ንህዝቢ ትግራይ ገንዘብ ኣዋጽየ ኣብ መንጎናን ኣብ መንጎ ህዝቢ ትግራይን ዘሎ ዘይሓላፍነታዊ ኲናት ቀጻሊ ሰላም ንክህልወና እዩ ሰሪሐ። ንህዝቢ ትግራይ ሲ እዚ ስርዓት ኣብ ኤርትራ ዘሎ ዝገብሮ ዘሎ ስርዓት ናይ ህዝቢ ኤርትራ ድልየት ኣይኮነን። ኣብ ቆልዓ ሰበይቲ ዝገብሮ ዘሎ ምቕታል ንሕና ከም ኤርትራውያን ኣይንቕበሎን። ናይ ጽባሕ ሰላም ናይ ኩልና ውሕስነት እዩ ኢለ እየ ኣነ ሰሪሐ። ዝኾነ ይኹን ኤርትራዊ ውክልና ዘይሃቦ ባይቶ ዘይብሉ ብገዛ ርእሱ እቲ ስርዓትን እቲ ሽፍታን ዝገብሮ ዘሎ ኣካል ደኣሉ እምበር ናይ ህዝቢ ኤርትራ ውክልና ኣይኮነን። እዚ ህዝቢ ኤርትራ ሰላም እዩ ዝደሊ። ህዝቢ ኤርትራ ሓውኻ እዩ። ከምኡ እየ ኢለዮ። እቲ ዝገበርክዎ ነገር ድማ እተን ዝነብዓ ዝነበራ ኣዴታት ትግራይ ገንዘበይ ኣዋፂአ ናይ ፅባሕ ንግሆ ሰላም እየ ሰሪሐ። ልእላውነት ክከላኸል እየ ዝብለና ኣካል ሓሳብ ሓሳብ ቢኒ ቢኒ ሓሳብ ልእላውነት ክከላኸል እየ ዝብለና ኣካል ተልዩ ኮይኑ ግን ባሕሪ ክሕሉ እየ ዝብል ኣካል ተልዩ ኮይኑ ግን እታ ባሕሪ ኣብዛ ቲክቶክ ኣይኮነትን ዘላ። እታ ልእላውነት ኣብዚ ኣይኮነትን ዘላ። እቲ ሰራዊት ኣብዚ ኣይኮነን ዘሎ። ኣብ ዓሰብን ኣብ ቡሬን እዩ ዘሎ። ከቲቱ እዩ ዘሎ። በቃ ከቲቱ እኳ እዩ ዘሎ። ሰራዊት ኤርትራ እኮ ኩሉ ግንባራት ከቲቱ እዩ ዘሎ። ሰራዊት ናይ ኢትዮጵያ እውን እኮ ዘይተኣደነ ስጋ ፍንጩ ዓጢቑ ኣብ ቡሬ እዩ ተጸጊዑ ዘሎ። ዘይተኣደነ ጽዋር ተጸጊዑ በቃ ኣብኡ ተጸጊዑ እዩ ዘሎ ክንገርካ። ኣብዚ ሚድያታት ዘሎ ገለ ዘይ ካልእ እዩ። ኣብኡ ዘሎ ካልእ እዩ ከረዳእካ። ኣብዚ ንዓና ርእስና ዝሕሙምና ዘለዉ ሰባት ግን ዘይኸዱ እዮም። ንሕና ንኣብይ ኣሕመድ ፍቓድ ክንህቦ ዓቕሚ ይብልና፣ ንኣብይ ኣሕመድ ክንክልክሎ ዓቕሚ ዝበሃል የብልና። ኢትዮጵያውያን ትማሊ ኣብ ኣፍ ኢሳያስ ምስ ኢሳያስ እንዳተደረሩ ባሕሪ ናይ ኤርትራ ዓሰብ ንማቐል ንካፈል ክብሉ በቃ እንዳተደረሩ ምስ ኢሳያስ እዮም ከምኡ ዝብሉ ነይሮም። ሎሚ ይብሉ ኣለዉ፣ ብሕጂ እውን ክብሉ እዮም። ሕቶና ናይ ኩሉ ግዜ ሕቶና ኢሎም። ሕቶ ኮይኑ ኣይተርፍን፣ ነውሪ ኣይኮነን ኢሎም። ነዚ ክትምልስ ተኾይንካ ዓቕሚ ክትፈጥር ኣለካ፣ መንግስቲ ክትከውን ኣለካ፣ ዓዲ ክትውንን ኣለካ። ካብዚ ወፃኢ ዝግበር ዓይነት ድራማ ግን ፌክ እዩ። ነዚ ቃልሲ ንምብታን፣ ነዚ ቃልሲ ኮለል ምባል ተዘይኮይኑ ትርጉም ዘለዎ ጉዳይ ኣይኮነን። ካልኣይ ዓንተቦይ ሓደ እንታይ ይብል ነይሩ? ናይ መን ኢኻ ትብሎ? ሶሪ፣ ሓረግ ተዘይኮይኑ ናይ ኣደ መን እዩ? ናይ ጆን ብላክ ክሓቱ ከምዚ ዶ ገለ መለ ዶ? ሓንሳብ ወዲ ሃዘሙ፣ ወዲ ሃዘሙ እዩ። ወዲ ሃዘሙ እዩ። የስ፣ ሰባት ሲ ጆን ብላክ ጥራሕ ዶ እዩ ተኣሲሩ ዘሎ ኣብዚ ዓለም፣ ኣብዚ ብርጌድ ንሓመዱ? 20ታት 30ታት መንእሰያት ኣብ እስራኤል ተኣሲሮም ኣለዉ። ኣብ ዞባ እንዳማትካ ከይድካ ናይቲ ዞባ መራሕቲ፣ ናይቲ ዞባ ሓላፍነት፣ ናይቲ ዞባ ወነንቲ እንከለዉ እንድሕር ደኣ ከይድካ ጣልቃ ከይድካ እንድሕር ደኣ ኣብኡ ኣነ ሓላይ እየ ትብል ተሊኻ ኮይንካ ምስቶም ኣብኡ ዘለዉ መሪሕነት፣ ምስቶም ኣብኡ ዘለዉ ተቓለስቲ፣ ምስቶም ኣብኡ ዘለዉ ኣካላት ፍሕፍሕ ክትፈጥር ባህርያዊ እዩ። መሓሪ ይኹን ሓደ ይኹን ንጆን ብላክ ክሓተሉ ዝኣክል ተልዩ ኮይኑ ሓታት እንተኮይኑ ኣብ እስራኤል ዘይተኣደኑ መንእሰያት ኣብ ጎዳጉዲ ኣለዉ። እስኪ ንዖም ደኣ ዘይሓተሎም ሓቅነት ተልይዎ ስጋብ ብህይወት ናይ ደቂ ሰባት ገለመለ ዝኽሰሱ ሰባት ኣለዉ። ስጋብ ብክንደይ ነገራት ዝኽሰሱ ሰባት ኣለዉ። ብዛዕባኦም ደኣ ዘይሓትት እንታይ ፍሉይ ነገር ተረኺቦም ጆን ብላክ? ጆን ብላክ ከም ኩሉ ተቓላሲ ትንፋስ ኣለዎ፣ ህይወት ኣለዎ፣ ተኣሲሩ ኣሎ። ኣለናዮ ዋናታት ናይቲ ዞባ ናይቲ ጨንፈር ንከታተሎ ኣለና ዝብሉ ካብ ቤተሰቡን ካብ መቃለስቱን ኣለዎ። ነገራት ኣብዚ ኣጀንዳታት ፈጢርካ ክትቅፅል ኣብኡ ከላ ክሓተካ። ጉድ። ኖ፣ ኖ፣ ሚት ግበርያ፣ ሚት ግበርያ። ሓንሳብ። ኖ፣ ኖ፣ ወይ ክነውርደኪ፣ ወይ ክነውርደኪ ወይ ሚት ግበርያ። ሓንሳብ ደሓን። ሚት ግበርያ፣ ወዲኤ። ንዓኻ ይኮንኩን። ኣንቲ ሓፍትና ሚት እንዶ ግበርያ በጃኺ፣ ሚት እስከ ግበርያ። ሰባት ዛረቢ። ምሳኻ ዘረባ የብለን፣ ንስኻ እስኪ ትዛረብ። ወዲ ኪሮስ ምንድሃር እንድሕር ከይዱ ሲ ኣይንዕረቕን ኢና። ትዛረብ ወላ ንጨሓማ እሞ ወይ ኖ ኖ ይበላ ወይ የፍቅደላ። ምሳኻ ኣይምልከተካን እዩ ወዲ ኪሮስ ንዓኻ። ባዕሉ ጨሓማ ኣሎ እንዶ። ኖ እኮ ብላ ኣሎ። ጫሕማ ሓወይ። ወዲ ኪሮስ ኣነ ክምልሰላ። ክሓተካ። ወዲ ኪሮስ ኣነ ክምልሰላ እየ ደሓን። ሓንቲ ደቂቕ እሞ ቀቢላ ሓፍተይ ደሓን ደስ ዝበለኪ ክትሓትኒ ኢኺ። Just minute። ሕጂ ሰባት ኣጀንዳ፣ ሓንቲ ኣጀንዳ ጥራሕ ኣይኮኑን ዝፈጥሩ ዘለዉ። በዓል መሓሪ ካልኦትን ዝተፈላለየ ኣጀንዳ እዮም ዝፈጥሩ ዘለዉ። ኩለን ከዓ ፈላለይቲ ኮይነን ይመፃ ኣለዋ። ብዛዕባ እሱራት ተፅንዕ ጉጅለ ዝመረፀ ኣካል ዘየለ እንድሕር ደኣ ተበጊሳ ኣለያ ኮይና፣ ንኩሎም እሱራት ኣብዚ ብርጌድ ንሓመዱ ዋጋ ከፊሎም ዘለዉ፣ ኣብ ካልጋሪ ኣለዉ፣ 20 ገለን ሰባት ኣብ እስራኤል ኣለዉ፣ ኣብ ዝተፈላለየ ቦታታት ኣለዉ። ነዚኦም ንኩሎም ዝሓቆፈ ዓለም ለኻዊ ውዳበ ጌርካ ብማዕረ ክትሓተሎም እንተኽኢልካ ናይ ብርጌድ ንሓመዱ ስምዒት ኣለካ ማለት እዩ። ጆን ብላክ ንበይኑ ተፈሪዱ እንዳተባሃልካ ከለኻ ፍሕፍሕ ጥራሕ ንክትፈጥር ኣጀንዳ እንድሕር ደኣ ትፈጥር ሃለካ ኮንካ፣ ጆን ብላክ እውን ከም ኩሎም ከምቶም ዋጋ ከፊሎም ዘለዉ ትንፋስ ዘለዎ ሰብ እዩ። ነቶም ካልኦት ንኩሎም እውን ልክዕ ናይ ብሓቂ ከምኡ ስብእናን ሰብኣውነት እንተሊካ ብማዕዶ ጥራሕ ዘይኮንክስ ከይድካ ተወዲብካ ከማን ኣየር ቲከትካ ቆሪፅካ ኣብ እስራኤል ክትከይድ ኣለካ፣ ኣብ ሆላንድ ክትከይድ ኣለካ፣ ኣብ ካልእ ጫሙና ይብል። ኢብራሂም ደይ ትገድፈና ኢኻ፣ ስኻ ምሉ ንጎ ክትጥቅዓና ንባዕልካ። ንባባ ማህዲ እኮ እያ ሓንቲ ኮሽን ክሓቶ ደልየ፣ ግን ከይዱ ቴሌፎን ገለ ኮይና ኣላ። ከይዱ ኸዓ ስኻ ኣፍታ ናቶም ቦታ ክእትውኹ እዮም። እዚኦም በቃ ቆሪፅካ ስብለካ ኣለኹ። መቐረዲ ሽጋራ ኖርማል መግደፍ ትገብሩ ብኸመይ ይሽቁጥሎም ኣለዉ ኣሕዋትና። ያ ትኽክል፣ ትኽክል በሬ። ምክንያቱ ሓንሳብ ባሚት ግበራ ኮኾብ ዲኻ ገለ ዘለኻ ብሎ ሶሪ ፕሊዝ። ላ ላ ላ፣ ኣነ ኣይተዛረብኩን፣ ጸገም የለን። ዋዕዋዕ ብላ ኣሎ እምበር ናትካ ሶሪ። ሕጂ እንታይ ይብላ ኣለኹ መሲልካ? ኣብዚ ክንጥንቀቕ ዘለና ሓንሳብ፣ ኣብዚ ክንጥንቀቕ ዘለና። ሕጂ እንታይ ገሩ እዚ? በቃ መንደላይ ገሩ እዚ ወዲ መን ክኸውን? ጅግና ክኸውን? ፍለጠና እንዳ ወዲ ጅግና፣ ወዲ ባሕሪ ነገስታት ሰሚዕካላ? ብኩሉ ኩሉ ከማን ጀጋኑ ዘለውኒ ሓፍ ኮፍ ዝብሉ። ስለዚ መንደላይ ገርካ ህዝቢ ከተሕምም፣ እዞም ኣብዚ የለናን ኣብዚ የለናን ዝብሉ ኣብ ስራሕ ኣለና እንዳበሉ መንደላይ ዶ ክስታይ ዶ ዝገብሮ መንደላይ ከይመስለኩም። እዚኦም ክምንደሉ ዝግብኦም እዮም። መንደላይ ኤርትራዊ፣ ኤርትራዊ ኮንካ ኣይትፈልጥን። ልዕሊ ማንም ኤርትራዊ ወዲ መሬት ክትኮን ኣይትኽእልን ኢኻ። ሕጂ እዚኦም እዮም ካንሰር ናይ ህዝቢ ኤርትራ ቀንዲ ኮይኖም ዘለዉ። ከምዚኦም ንወዲ ከምዚኦም እዮም። ነዚኦም ድማ ክነጥፍእ ኢኹም ንብል ዘለና ንሕና። እዚ ነዚ ህዝቢ ዝፃወትሉ ዘለዉ፣ ነዚ ምስኪናይ ህዝቢ ተጨቂኑ ዘሎ ህዝቢ ከም በዓል እዚኦም እዮም። ፃዕዳ ፃዕዳ ክንዛረብ ኣለና። ሽግር ጓሓፍ ሚካኤል ክዛረብ ከሎ ፍትሒ። በቃ ንኣብነት ክዛረብ ዝፀንሐ ሚካኤል ፅቡቅ ሓሳብ እዩ። ንኸመይ በቃ ንሕና ፍትሒ ደሊና ኣለና። ፍትሒ እንኮን ከለና ንህዝብና እንዳሃረምና፣ ንህዝብና ዳው እንዳገብርና፣ ልዕሊ ማንም ኣንነት ኮይኑ ህዝቢ ሰራዊት ናቱ ኮይኑ ዝስምዖ፣ መሬት ርስቲ ናቱ ኮይና ናይ ኣቦታቶም ዝስምዖም ግን ነዚኦም እንታይ ኢና ንገብሮም? ቆሪፅና ስብለካ ኣለኹ። መንገፍ ሽጋራ ኖርማል እንዳጓሓፍ ማለት እዩ። ኣየድልዩናን እዮም። ተፈለጠ እንታይ ይገብረልና? ኣይፈለጥን ሲ ዋላ ወዲ ዓዲ ቀረባ እንታይ ይገብረልና? ዋላ ሓንቲ። ከላም ፈራቕ ኢና። ከላም ፈራቕ ብሉኻ ሱዳናውያን። ከላም ፈራቕ ኢና። ኣብዚ ክንጥንቀቕ ዘለና እዩ። ዋላ ሕጂ ሲ ኣብቲኣ የለ፣ ኣብቲኣ የለ እንድሕር ኮይኑስ ብዛዕባኻ ዋላ ሓንቲ ዘይነበረቶ። ክብል ኢኸ መፂኡ፣ ኣነ ገሪምኒ እንድዩ። ስቕ ኢሉ ፈልጦም ዶ ሓወይ፣ ማለት ሲ ዋላ እቲ ናቱ ሲ በቃ ሰላም ክብለካ እየ ደይበ። ከመይ ኣለካ? ደሓን ዲኻ? ኣይተራኸብናን ገለ ክንዲ ዝብል። ምስ ኢሉ ሲ በቃ ኣብ ትምህርቲ ኣለኹ ዶ? እሞ ተበላፂ እስኻ። ትምህርቲ ኣለካ፣ እቲ መንደላይ ገይርዎ ዘሎ ጌጋ ኣሎ፣ ተረዲኣኒ? ሕጂ ደሓን ሓሳብ ክንዛረብ እስኻ፣ ወዲ ለጎ ሓው፣ ኣነ ዘለኹ ሚት ግበራ፣ ክብራ። ታንክ ዩ፣ ሚት ግበራ። ሕጂ እንታይ እዩ መሲልካ በረኸት? ኣነ በረኸት ንዕላም እዩ ትቃለስ ዘሎ። ኣብ ሃገርና ሲ ፍትሒ የለን። ፍትሒ ንክመፅእ ከዓ ኩሉ ሰብ ይቃለስ ኣሎ። ኣነ ካብዛ ስደት ዘለኹዋ ኣብ ሃገረይ ፍትሒ ሰፊኑ፣ ህዝበይ ኩሉ ተመሊሱ፣ እቲ ዝግብኦ መሰል ንክሓትትን እቲ ሃገርካ ክትብልፅግን ክትዓብን ደኣ እምበር፣ በረኸት እዚ ሃገር ልዕሊ ኩሉ ትብፅሖ ማለት ኣይኮነን። ኩላትና ክንፈልጣ ዘለና ስደት መፍትሒ ናይ ሶሪ፣ ሶሪ፣ ወዲ ሓወቦይ፣ ይቕሬታ፣ ወዲ መሬት ኣብ ስራሕ ኣለኹ፣ ደሓር ክምለሰካ እየ። ኦኬ፣ ክቡር ሓወይ። ወዲ መሬት፣ ያላ፣ ሕራይ። ኦኬ፣ ክቡር ሓወይ። ሕጂ እንታይ ንገብር ኣለና መሲልካ? ኣብ ዕላሙ ንበረኸት ሰብ ኣይእተዎ። በረኸት ከዓ ንኻልእ ሰብ ኣይተረፍ። ሕጂ ዝተፈላለዩ ሓሳባት ክመፅእ ከሎ ኩሉ ግዜ እንታይ ትገብር መሲልካ? ንኩሉ ስምዓዮ፣ ንኩሉ ንብቦ፣ ርእዮ። እንታይ እዩ ዝመስል? ንምንታይ ዕላማ እዩ ድቃለስ ዘሎ እዚ ህዝቢ? ሚት ባ ግበሮ ኣትው ኢልኩም ትኾንኩም ኣታ ሰባት እንታይ ኮይኖም ኣታ? Oh my goodness. Thank you. እዚ ደላይ ፍትሒ ከፊእዎ እዩ። ኣነ ሃገር ኣለትኒ፣ ናብቲ ሃገረይ ተመሊሰ ሲ ሓደ ነገር ከበርክት ኢሉ እዩ ዝቃለስ ዘሎ። ግን በቃ ከምዚ ሕሉፍ ኤርትራዊ ኮንካ፣ ሕሉፍ ናይቲ ሃገር ኣፍቃሪ ኮንካ ገለ ምቕራብ ግን እዚ ይበልዎ ፕሊስ። ኣብቲ ሃገር እታ ርስቲ ዘለቶ ሰብ ጥራይ እዩ ዓደይ ዝብላ። እቲ ካልእ እንታይ እዩ? በቃ ኣነ ብሰራየ ተሓሲበ፣ እታ ሰራየ ናተይ ምሕደራ ምዃና ፈልጥ እየ። ወዲ ቢተው ሓንሳብ እሞ መን የውፀለን ወዲ ቢተው? መን እዩ? መን እዩ? መን እዩ ወዲ ቢተው? ወዲ ቢተው ዘውፅእ የለን ጋል መሬት። ደውፅእ የለን፣ ደውፅእ የለን። እቲ ኮኔክሽን ናተይ ትኾን። በዓል ዝወፅእ በዓል ዝኣቱ ዘሎ ወዲ ቢተው ዳ። ኢሉ ከምኡ ይገብር እዩ ሓደ ሓደ ግዜ። እቲ እንታይ ኢና ንብል ፍቅር ሓብተይ፣ ደሓን ግደፍ እዮም ስሕብዎ ኣለዉ። ተኣቲኻ ፅቡቅ። እንታይ በረኸት፣ ንሕና ንቃለሶ ቃልሲ፣ ቃልሲ ናይ ፍትሒ እዩ። ከምዚ ኣቦና ቢትወደድ እንታይ ኢሉ መሲልካ? ፍትሒ ፍትሒ እዩ፣ ሓርነት ሓርነት እዩ። ሰብ ሓርነቱ ከስተማቕር እዩ። እታ ሃገር ናትና እኮ እያ፣ መፂኣ ኣላ እኮ። ንዓ ግን ከመይ ጌርና ኢና ንሕዛ? ከመይ ጌርና እቲ ፍትሒ ዝበሃል ኣካል ንረጋግፆ? ሕጂ ኣብዚ ዲስካስ ክንገብር ክንኣልና ህግደፍ ይኹን ሓሳባቱ ናተሰምዖ እንታይ ዕላማኻ ትብሎ ንሓደ ህግደፍ እትው ኣቢልካ ኣብዚ ዕላማኻ እንታይ እዩ? ሕጂ ንኢሳያስ ድጉፎ እየ፣ ንኢሳያስ ከምዚ፣ ኖ ኖ ኖ፣ ንኢሳያስ ድጉፎ ኣይኮንካ። ሓንቲ ገረብሲ እንታይ እዮም ዝገብርዎ መሲልካ? ስጋብ ፍረ ትበካ ትፅበያ ኢኻ። ተዘይትጋገ ኣብ ኩሉ ንፈልጦ ኢና ኩላትና መስለኒ። ፍረ ትበካ፣ ፍረ ትበካ፣ ፍረ ትበካ፣ ትሓፍሰላ ኢኻ። ፍረ ዘይትበካ እንድሕር ኮይና ግን ቆሪፅካ እንታይ ኢኻ ትገብር? ሱራ ምሒኻ ነታ ጉድጓድ ፍረ ትበካ ተኽሊ ኢኻ ትተኽለላ። ኣብዚ ግን እብለካ ኣለኹ፣ 35 ዓመት ኣብ ስልጣን ኮፍ ኢሉ ኢሳያስ እንታይ ይገብር ኣሎ? ኣይ ካብ ፍረ፣ ኣይ ካብ ገረብ፣ ነዚ ህዝቢ ጆሆ ሒዙ በቃ ምንን ከም ዝብል ኣብ ስደት ጥራይ ገይርዎ። ኣጀንዳ ብውሽጡ ኮፍ ኢሉ ኣብኡ እቲ ተዛረብዎ ከዓ ናብ ትሕቲ ጉድጓድ እናኣተወ። እዚ ህዝቢ ክነቅሕ ክኽእል ኣለዎ። ዋሕስ ዝብለካ ሃገር ነውሕስ ኣለና። ዋ፣ ቀደም ደማ ኣውሒሶም ኣቦታትና። ሃገር እኮ ቀደም ኣውሒሶም ስብለካ ኣለኹ። 91 ናፅነት ተረጋጊፁ። ሪፈረንደም ከዓ 93። ባይቶ ከዓ በቃ 96 ከዓ ቆይሙ። 94፣ 90 መዓስ ይፈሪሱ? እንታይ ኮይኖም እቶም ኣቦታት 30 ዓመት ኣብ ገድሊ ተጋዲሎም በረኻን ሰሃራን ምስ ዓረርን ሕቶ እዚኣ ንሪኣ ዘለና እውን ሰብ ክሓትት ኣለዎ፣ ክመሃር ኣለዎ፣ ክፈልጥ ክኽእል ኣለዎ።